ከመይ ቀኒኹም ክቡራት ተኸታተልቲ እዛ ቻነል? ኣብ ዘለኹም ሰላምኩም ይብዛሕ እንዳበልኩ፣ ንትገብሮ ደገፍ ብልቢ እንዳመስገንኩ፣ እቶም ሳብስክራይብ ዘይገበርኩም ሳብስክራይብ ክትገብሩ በዛ ኣጋጣሚ እንዳዘኻኸርኩ፣ ናብዛ ናይ ሎማዓንቲ ዛንታ ከመሓላልፈኩም። ደጊምኪ ደጋጊምኪ ኣይደውልለይ፣ ዋላ እውን ሰብ ኣይስደደለይ ኢለ ረብሪበ። ከማኺ ኣብ ህይወተይ ሙሉእ ዝማረኸትን ዘዕበደትን ሰብ ኣጋጢማትኒ ኣይትፈልጥን። ኮይኑ እውን ንክውናኪ ዝከኣለኒ ብዙሕ ጽዒረ ግና ኣይተዓወትኩን። ዘይተዓወትኩሉ ምኽንያት ባህ ዘይብል ነገር ሃልዩኒ ዘይኮነስ፣ ልብኺ ስለ ዝተረረን ከም ሰብ ስለ ዘይቆጸርክኒ ጥራሕ እዩ። ፍቅሪ ለማናይ ክገብረኒ ኢለ ሓሲበ ገሚተ ኣይፈልጥን። ኮይኑ ግና ዕድለይ ኣባኻ ኣውዲቑ ብዝተኸበርኩ ቦታ ኣዋሪዱኒ። እስከ መስርሕ ናይ ህይወተይ ብምባል ተቐቢለ ብኣኺ ተስፋ ቆሪጸ ህይወተይ እንዳመራሕኩ ከለኹ ዳግማይ ተኸሲትኪ። ኢሂ ገለ ዘየዋረድክኒ ዝተረፈኪ ነገር ሃልዩክኒ ድዩ ዋላስ ስለ ዘፍቀርኩኺ ከም ማዕጾ ገዛኺ ኣብ ድላይኪ ትኣትዊ ትወጺ መሲልኪ? ሃፍተይ መዓረይ፣ ሕጂ ሰብ ተጋጊኺ ኣለኺ። ኣብ ዝገደፍካዮ ዝጸንሓካ እምኒ ጥራሕ እዩ። እቲ ዘመዛዝን ኣእምሮይ ብሰንክኺ ተደፊኑ ሓጊኡ። ሕጂ ግና ናብ ቀደሙ ስለ ዝተመልሰ ኣጸቢቑ ከመዛዝን ይኽእል እዩ። ስለዚ ልበይ ሸሸ ክትብልሉ ትሓስቢ እንተሃሊኺ ሕማቕ መዓልቲ ውዒልኪ ጥራሕ ክብለኪ ዝኽእል። በቲ ኮይኑ በቲ ዋላ ናይ ብልብኺ የፍቅረከ እንተትብልኒ ሰማይን ምድርን ይላገብ፣ ሕጂ ፈጺመ ፈጺመ ኣይክቅበለክን እዩ። እስከ ሕስብ ኣብልዮ፣ ን6 ዓመታት መመላእታ ከርተት ዝበልክዎ። 6 ዓመት ማለት እኮ ሓደ ተምሃራይ ዩኒቨርሲቲ ትምህርቱ ዛዚሙ ስራሕ ዝጅምረሉ እዩ። እንተ ናተይ ግና ኣብ በረድ ዝተጻሕፈ ጽሑፍ ኮይኑ ተሪፉ። እሞ ከደኣ ሕጂ ኣብ ጸናሕኪ ጸኒሕኪ ግዜ ምስ ኣቃጸልኪ ክትመጺ ነገር ጥዕና ዶ ይመስለኪ? ቁሩብ ከማን ምሓፈርኪ፣ ወረ እንታይ ክትረኽቢ? ዝተጸበኻዮ ግዜ ንፍቕሪ ዝተኸፈለ መስዋእቲ ከይትብልኒ። ከምኡ ዝበሃል ኣይሰርሕን እዩ። እቲ ምንታይሲ ወይ ኣቕቢጽኪ ከይተቕብጽኒ ወይ ከኣ ከይትቅበልኒ ዘይከውን ተስፋ እንዳሃብኪ ስለ ዘሕገኽኒ። ከማኹን ጨካን ስለ ዘይኮንኩ ኣቐዲመ ክነግረኪ። በተራኺ ግዜኺ ከይተቃጽሊ ብኣግኡ ከሎ በታ ዝጠፋእክያ ህልም በሊ። ደሓር ከኣ ዕድመኺ ስለ ዝኸደ ትጓየዪ ከም ዘለኺ ኣይሰሓትክዎን። ስለ ዘፍቀረኒ ኣበይ ንዝብል ኣተሓሳስባ ኣርሒቕኪ ቅበርዮ። ርግጽ እዩ ንፈለማ ግዜ ልዕሊ ዓቐን ዘፍቀርክዋ ሓንቲ ንስኺ ኢኺ። ኮይኑ ግና እዚ ከም ጁሃ ኣይሕዘንን እዩ። እቲ ንጹሕ ልበይ ቅሒሩ እዩ። ንዓኺ ኢለ ካብ ክንደይ ተኸላኺለ ክንሰይ ኣብ ክንዲ ዝጥጥዕ ሓሪሩ እዩ። ስለዚ ድሕሪ ደጊም ኣብ ልበይ መኮርመይ እምበር መሳፍሒ የብልክን። እንተ ተኮርመኺ እውን ከም ሰብ መጠን ካብ ተራ ሰላምታ ዝሓልፍ ኣይኮነን። ትዝክርዮ ዶ ሓደ መዓልቲ ምስ መረረኒ ጽባቐኺ ምስ ዕምባባ እንተ ተወዳድርዮ ጽቡቕ ክብለኪ? ሕጂ ደሞ ይሓይሽ ሃፍተይ መዓረይ። ኩሉ ኣብ ግዜኡ ክግበር ከሎ መቐረት ዘለዎ። ከምዚኦም ገለ ሰባት ኢኺ ኮንክኒ እምበርከ ነቲ ኣብ ኢዶም ዘሎ ኣብ ክንዲ ዝጥቀምሉ ንካልእ ከማዕድዉ ላንጋ ላንጋ ይተርፉ። በሊ ኣጸቢቑ ተስፋ ዘቑርጽ ነገር ዶ ክነግረኪ? ኣይትሓዝለይ ደኣ እምበር ዘፍቅራ ከማን ዘይኮነትሲ ተፍቅረኒ ሰብ ረኺበ ኣለኹ። ብሰንክኺ ጓል ኣንስተይቲ ዘበላ ጸሊኤ እኳ እንተነበርኩ፣ ኩለን ሓደ ከም ዘይኮና ብግብሪ ዘመስከረት ጓል ኣጋጢማትኒ ኣላ። ፍቕሪ እንታይ ምዃኑ ብሓልዮት ኣኽብሮታን ኣቢላ ተርእየኒ ኣላ። ግና ብሰንክኺ ዝቆሰለ ልበይ እዚ ኩሉ እንዳተኸናተነትኒ ቀልጢፋ ክትቅበላ ተጸጊማ ኣላ። ከምዚ እንተበልኩኺ ግና ተስፋ ከይትገብሪ። ንግዜኡ እምበር ኣፍቂረ ካብ ዘይረኸብክዎ ተፈቂረ ክፍትኖ ስለ ዝደሊ ክቕበላ እየ። ብሓቂ ፈቲኽኒ እንተለኺ ሕሩር ኩምትር ከም ትብሊ ኣይስሕቶን እየ። ግና ክብደቱ ማዕረ ክንደይ ምዃኑ ንስኺ እውን ጠዓምዮ። የግዳስ ከምዚ ክብል ከለኹ ጨኪነ ኣይኮንኩን። እንታይ ደኣ ንልቢ እንተኾነኪ ኢለ እየ። ሓንቲ ዕድል ጥራሕ ሃብኒ እምበር ከም ንጉስ ክከናኸነካ እየ ዲኺ ዝበልክኒ? ከይፈተኹ እስከ ኣይተስሕቐኒ። እስከ 365 መዓልታት ብ6 ዓመት ኣርቢሕዮ። ኣብ ነፍሲ ወከፍ መዓልቲ ዕድል ይህበኪ ነይረ። ግና ንኸንቱ ኣባኺንክዮ። እሞ መን እዩ ብዕድልኪ ተጻዊቱ፣ ኣነ ዶ ዋላስ ንስኺ? ሕጂ እኮ ተመርዒናስ ድሮ ከማን ክልተ ቆልዑት ወሊድና ምሃለና። ሕጂ እውን ምሳይ ክትተሓላለኺ ግዜኺ ካብ ተባኽኒ፣ ምናልባት ካልእ ብፍቕሪ ዝህመለልኪ ክህሉ ስለ ዝኽእል ንኡ ቅልሕ በሊ። ኣብዚ ግና ሓደራ ክብለኪ ዝደልዮ ነገር፣ ዕድመኺ ስለ ዝኸደ ጥራሕ መጻወቲ ማንም ከይትኮኒ ጠንቀቕ በሊ። ኣነ እውን እቲ ጽልአይ ምስ ዕድመኺ ዘይኮነ፣ ልበይ ቀይሩ ንኣኺ ዝኾን ቦታ ስለ ዝሰኣነ ጥራሕ እዩ። ስለዚ ከምተን ሓታ ሓታ ዝብላ ኣዋልድ ምዃን ገዲፍኪ፣ ርግእ ኢልኪ ከባቢኺ ቃኒኺ፣ ከም ቀደምኪ እኳ እንተ ዘይተባህለ፣ ሕጂ እውን ዝመረጽኪ ክትውንኒ ተኽእሎ ስለ ዘሎ፣ ህድእ በሊ። ርኢኺ ኣለኺ፣ ኣነ ከምኡ እየ። በዲልክኒ ክንስኺ ይሓልየልኪ ኣለኹ። ምሳይ እንተ ትህልዊ ነይርኪ ደኣ ብኽብረት ምነገስኪ። ዕድል ኣይገበርክን። ብዝኾነ ሓንቲ ናይ መወዳእታ መልሰይ ዶ ኣነጽር ኣቢለ ክነግረኪ። ዓለም ንምንታይ 100 ግዜ ዘይትገላበጥ ሓሳበይ ከቶ ኣይክቕይርን እየ። ፍትወተይ ከም ሃፋ ሃፊፉ ከም ዶሮና ተበታቲኑ ስለ ዘሎ ካልእኺ ሓሰበሊ። ከም ሓውኺ ክሕግዘኪ ትደልዪ ነገር እንተሎ ከይተሰከፍኪ ንገርኒ። ብዝተረፈ ኣነ እውን ቀሲነ ህይወተይ ክመርሕ ስለ ዝደሊ መሪርኪ ኣፋኑኒ። ደጊምኪ ደጋጊምኪ ግና ንዘይሰልጠኪ እንዳደወልኪ እሞ ከይተብልኒ። ረሲዐ እባ ጸንሒ። ንዓኺ ንከሐጉስ ዝገዛእኩልኪ ዝተፈላለየ ህያባት ከም ዘሎ ሰነድ ኣእምሮይ እንዳገናጸልኩ ከለኹ ረኺበዮ ኣለኹ። ገሊኡ ከም ትግህፍዮ ዝነበርኪ ብወረን ብዓይኒ ዘረጋገጽክዎ እዩ። ናይ ሽዑ ስምዒተይ ክዝክሮ ከማን ኣይደልን እየ፣ ግና ምናልባት ዝተረፈ ህያብ እንተሎ ምእንታን ንዓይ እንዳዘኻኸረ ሞኽ ከየብለኪ ኣብ ምስንዳው ሕማቕ ስለ ዘይኮንኪ ኣርሒቂ ጓሓፍዮ። እግረ መንገዲ ንልቢ ክኾነኪ ግና ይንኣስ ይዕበ ህያብ ህያብ ስለ ዝኾነ ዓይነቱ ብዘየገድስ ብኣኽብሮት ምሓዝ ኣገዳሲ እዩ። እቲ ምንታይሲ ጻዕርን ሰናይ ድሌት ናይቲ ዝሃበካ ሰብ ስለ ዝፈሰሱ። ንሎማዓንቲ ሒዘ ዝመጻእኹ ነዚ ይመስል ነይሩ። ከም ቀደምኩም ሃናጺ ርእይቶ ኣብ ታሕቲ ጸሓፉ። እቶም ሳብስክራይብ ዘይገበርኩም ድሕሪ ኣለኹም ንታሕቲ ውርድ ኢልኩም ነታ ናይ ቀያሕ ምልክት ምስናይ ደውላ ጠውቕዋ። ነዚ ቪድዮ ላይክ ሃብዎ። ብዝተረፈ ብካልእ ትሕዝቶ ክሳብ ንራኸብ ኣኣብ ዘለኹሞ ሰላም፣ ቅሳነት፣ ጥዕና፣ ፍቕሪ፣ ዓወት፣ ኣሳልጦ ይምነየልኩም። ሰሰናዩ።